السلام عليكم دكيري نلعل بلو بارز السكند فيرجن حجي ما بحكي تحكي نعسب من تاي تعالسي بهذا من تايوم درحجي أبو عسب زرباي اللي نلو من قستنا رادو بحكي ديسكاس نقبرينا مو half of the virgin تبا قدام عايز أقرأ لكم كل قربة لكم إيه حراي تحكي ديسكاس نقبرينا كن مجمري حف حف بلو عرابح ودما بليس because كتقوى كل حراي عشان هذا يدخلوا ما يتيك هنا fairness يلم just يلم just رمكايلة يجزي قدينو يا تلا أولا بنا قام راسو أي بار إثيوبيا يتفترو وسن هونو نورال ينورال يلال wisdom نم تاريخنا نسو nature يستتشون منسات أي تشالمر مار إثيوبيا ويانسي ناتناي هو تبحري أبزي بحرنا ناتناي يجب ذلو دكيرتا سلزي فترة زهابنا بفترة استوهابنا يو ناتنا إيو إيزو بزولو مستحقي يكاد دو كنريعينا إزيو اللوز لتنتمشي الوزدام على بد كأي بار لنيا كربس لونا يكرو نيشر كدنا قرية شو اللو سوناميو سيمتا وفو اسكوان ماوراتشو كتاري كانسارنو عباطو جاتشي منالو እንደገና ሂስቶሪካሊ ምን ምን ፋክት አለው ሚለውን ለማሳየት አክሱማይት ኪንግደም የሚባለው መታየት ማፕ ነው ወደዚህ ይዞራል አይታችሁ ከሆነ በዚህ ሳይድ ሙሉና በዚህ ሳይድ ሙሉ ቀይ ባህር ኦልሞስት አብዛኛውን ፓርት የሚቆጣጠረው አክሱማይት ኪንግደም ነበር አብዙዋን እዚህን አክሱማይት ኪንግደም ዝባል ንጉስ ማንዩ እንታይት ቴሪቶሪ ማንይቱ አክሱም ዝባል ሽማውቲው ماني از گاز آنیرون حبش اینا عادی کم زخوینم زنابر و ایتیوپیانس رایدان معاصیم کم زاین دفنشی بینام تا دبسیرم حدا هگر کوینم زنابر الوزی باعلو زی امن الحسن بمت دمر تولد لی لیک ای محسن کارو الناسن رک یمیلو بیزدون دسنو زنبلوار اللم بیزدون تاریک نو یک ارب دیگر سن رک سا نای منم لوجیکال نو منم چگری لبتو نماتر جوگزی و اندمتیوت ኤቨር ጋር ሆኖ ይሄን ታሪክ ነው ይሄንን ታሪክ መፋቅ አትችልም ነበር የኢትዮጵያ ታሪክ አብዝድማ ናይጃን ሆይ ናይት አማጺና ናይት ስራቂ ናይት አዚዩ ጸልአና ናይት ሩቁብ ሰባይ አምጥዩስ እቲ ጎበጣስ አኡኔ ራይና ሞው ታሪክ ላይ ሞንህና ድማ ታሪክ ናገና አርግስናኩምሽ ነህና ድማ ታሪክ ናገና ኪልበል ቀጽ ካርባራቱ ሀገራት የኢትዮጵያን ህዝብ ቁጥር የሚያክል የለም 120 ሚሊዮን ህዝብ ይዞ ላንድ ሎክድ የሆነ በአለም ላይ አንድም ሀገር የለም ላንድ ሎክድ ኮይንሽ ባህርን ዘሐዘ ስልህና እና ንበዝህ በብዝሃት ተኮይን ዳ በማይከ ማይ ማዓት ኢስካን ደለኻን ተካፍሎም ደን ባል ሱዳን ገለመ እዚ ሁሉ ማያትካ እዚ ሁሉ ወርቅታትካ ስለዚህ እንታይ ገበረ ይዝብለካ ዘሎ ንበይንኻ ተገጽልስ ለዓለም ህዝብስ ንበይንኻ ሕጊ ከውፅእ ብዙሓት ስለ ዘለካ ሓሙሽተ ሽዱሽተ ሸውዓተ እንዳተዋለዱ ምቁፅፃር ኣብኳ ኮምፕሊትሊ ምቁፅፃር ኣብኳ ሃገራት ከም ድላዮም ድሕ ድማ ኣይናይ ኢትዮጵያ እዩ ኣብ ረባዕቲ ብሓሙሽተ ክከፋፈሉ ተኸፋፊሎም ዘለዉ ብሓባር ክፀንዕድዮም ከኢትዮጵያን ዝበሃሉ ዋላስ ነቲ ናይ ኦሮሞ ሓሳባት እዩ ዝኽሉ ንበርያ ትሻገር እዚ ጋር ሻለኝ እዚ ጋር ምናምን አለኝ ወይ አሉላ ባረጋ ትግራዋይ ኦሮሞ ሆነ ላይቀበልዎ ነው ማለት ተአክሱማይ ትብሎ ድማ ነቲ ኦሮሞ ገለታት አይጥቅልልን ይባዕልኩም ትኸድዎ ታሪኩም ከራከር ይችላል በጣም ፕሌንቲ ሪሶርስ ነው ለሁሉ ይበቃል ጥቅም ላይ የዋል አይደለም
እኛ ቁጥራችን እያደገ ነው። በዚህ ምክንያት እንፈራለን። ወስለምታይ ዘይት ተሰሪዕ ከም ንምታይ ዘይት ተጥቀመሉ ንምታይ ዘይት ተጥቀመሉ ብሬካውና ቀንሱና ጨኒቁና ሎክትብል ሓደ ነገር ሞንታይ ክንገብረከና ሀገርና ገዲፍና ንኣኻ ክንበካ ስኻ ክትገዝኦ ዓይነት እዩ። ፍራቸው ምን አመጣው ያላችሁ እንደሆነ ቅድም እንዳልኳችሁ ነው። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ቅብጠት አይደለም። እሶት ንኤግዚስተንስ ጉዳይ ኮነን ወያነ ከማል ብጀኩ ኤግዚስት ገይሩ ንእስራ ዓመታት ድዩ ገለ መለን ዓሰብ ኣብዩ ገለ ብጅቡቲ ድማ ትሰርሕ ኣለ ሸውዓተ ካልኦት ፖርትታት ኣለካ ብሶማልያ ተደለኻ ብኤርትራ ተደለኻ ብሱዳን ተደለኻ ብጅቡቲ ከማኻ ዝቀረበ ንባሕሪ ደሎ እዩ ካብ ካልኦት ካብቶም ተቐንቂሮም ዘለዉ ካልእ ዕድላት ዘይብሎም ብሰላም ክትሰርሕ ተደለኻ እዩ ዝብለካ። ስለዚ ናይ ኤግዚስተንስ ጉዳይ ኣኮነናትካ ናይ ኣድቨንቸር ናይ ስርቂ ናይ ምዕማፅ እዩ። ብኣኹም ድማ ዝግዛእ ኤርትራዊ ከምዘየ ዝነግረካ ኣለኹ ወይ ሊዝ ማድረግ ካልቻል ወይ ኢንቨስት ማድረግ ካልቻል። ጅቡቲ ላይ እንደምታውቁት ቻይና ኢንቨስት አድርጋለች። በርበራ ላይ ዩኤ ኢንቨስት አድርጋለች። ሞቃዲሾ ላይ አሁን ተርኪ ኢንቨስት እያደረገች ነው። ተርኪ ከመጣ ዩኤ ከመጣ ምናምን ከመጣ ምን አለበት እኛ ተጠቃሚዎች ውስጥ ኢንቨስት ብናደርግ? ና ኢንቨስት አድርግ ማንም ቢያለህ እንደዛ እስኻ ኮ ክወስድ እየ ኢኻ ትብል ዘለካ በዓል ቻይና ኮ ስራሕ እዮም ዝገብሩ ዘለዉ ቢዝነስ እዮም ዝሰርሑ ዘለዉ እምበር ናይተን ሃገራት ናትና እዩ ትባሕሪ ይበሉ እኮ በዓል ተርኪ እኮ ብስራሕ ተፈራሪሞም እዮም ዝሰርሑ ዘለዉ ራይደኒ ከምኡ ጌርካ ስራሕ ተባሂልካ ብ ኤርትራ ድማ ኣብኻ ኢኻ ክሳብ ቦሬ ተኸፊቱ መገዲ ከይድካ ርኢኻ ዓሰብ ሻፊድካ ናተይ ተዘይኮነልካ ድማ ኣብዘየእትወካ ኣትኻ ከምዚ ዓይነት ዕድል ወሲድካ ኣለ። ኤርትራውያን ንስኒ ይፈትዮም ንለዉ ፍቂሮም ንለዉ ድሕጂሲ ኣነ ዝበልኮም እዮም ብጣዕሚ እዮም ኣፍቂሮምኒ ንሕና ዝሃብናካ ፍቕሪ ሰላም ጌርካ ክትነብር ብሳና እምበር ክትዕምፀና ይነበረ ሰብ ብጋራ ምኖር ኣይ ስጋት ኣለብን። ኦኬ ስጋት ከሆነ ገርድ ብኣፍሪካ ልክ አሁን ህዳሴ ላይ እንደምንደራደረው መደራደር እንችላለን። ችግር የለውም፣ ችግር የለውም። ድርድር ማለት አትጠቀምበት ማለት ካልሆነ በስተቀረ ችግር የለውም። ዘ ራይትስ ኤንድ ክሌምስ ኦፍ ኢትዮጵያ based on geographical the geography historical history ethnic or economic reason including in particular Ethiopia's legitimate need for adequate access to CM UN charter ላይ አለ። በታሪክ ምን እንደሆነ ትርጉሙ ክነግረካ አለ እንታይ ማለት ይትትሎ ዘላ አክሰስ የድላይ ኢትዮጵያ ራይዶ ኒድ ኣለዋ ድልየ ናይ ግድን እዩ ኣክሰስ ክህልዋ። ኣክሰስ ማለት ምውናዳ ኮነን ብጂኦግራፊ ኢሉ ጂኦግራፊ ዝብሎ ዘሎ ቅርበት ስለ ዘሎ ነቲ ባሕሪ ራይዶ ዝኾነ ተን 45 ሃገራት ብጂኦግራፊ ይውከሰን ኣብ ብታሪክ እውን ይውከሰን ጎረባ ብትስለ ኤትኒክ ግሩፕ ዝበሃል ድማ ኩሉ ኣፍሪካ ኣብ ዝኾነ ቦርደር ነናቱ ስለ ዘለዎ ራይዶ ስለ ዝራኸብ እዚ ድማ ተማሊ እዩ። ኢኮኖሚክ ድማ ስሪሕካ ኣረኪብካ ብሰልዲ ንዓና ዝረብሕ ንኣኻ ዝረብሕ ድማ ይበሃል። ደቀይረ እዚ ዝብሎ ዘሎ ኢንክሉዲንግ ዘ ኒድ ፎር ኢትዮጵያ ዝብሎ ዘሎ ንኩለን ሃገራት ዝሰርሕ ኩለን ድሌት ናይ ግድን እያ ኣክሰስ ክገብራተን 45 ኣብዚ ፍለይ ኣቢሉ ምፅኡስ ብታሪክ ይብል ኣሎ ታሪክ ብታሪክ እተምፅኦ ታሪክ ኣለካ ደውሳና ብሓባር ኮንካ ትገብሮ ነገራት እቲ ታሪክ ዝብልዎ ሶም ብሓባር ተጎራቢትካ ናይ ምንባር ዘለዓለም ካብ ሰብ ካብ ዝፍጠር ጀሚሩ እቲ ታሪክ ዝበሃል ሕራይ ጎሄ ገርም ኮይ ብጂኦግራፊ ጂኦግራፊ ዝበሃል ድማ እቲ ቀማምጠና ኢትዮጵያ እዩ ላንድላክት ስለ ዝኾነ ከብተን 45 ሃገራት ብጂኦግራፊ ምክንያት ንዝቀረበ ሃገረ ምስ ዝቀረበ ሃገር ተሰባሚዒ ንሰርሐ ማለት እዩ ካል ነገር ብኢኮኖሚ። ስለዚ ብጂኦግራፊ ክበሃል ከሎ ንኢትዮጵያ ኬንያ ኣላ ኢትዮጵያ ኣላ እባ ኤርትራ ኣላ ጅቡቲ ኣላ ሶማሌ ኣላ ኣመን ክልቴ እንተ ሶማልያ ዋር ኤደን ሱዳን እዚአን ብጂኦግራፊ
ዝብሎ ዘሎ ድሓር ብኢኮኖሚ ድማ እቲ ኢኮኖሚ ድማ ብስራሕ ብሰልዲ ክንደይ ክበካ ክንደይ ክተምፅእ ካነገር የለና እምበር ሰለስቲአን ኣብርሄልኩም ኣለኹ ደቂ ረ እቲ ታሪክ ዝብልዎ እቲ ኣብቲ ቦርደራት ዘሎ ሓደ ዓይነት ህዝቢ ኣብ ኩሉ ዓለም ዘሎ እና ምስ ሱዳን ኣለና ብባሕርና ምስ ዕራብ ኣለና ብታሕቲ ድማ ምስ ሓበሻ ኣለና እሶም ድማ ብታሕቲ ምስ ኡጋንዳ ኣሎ ምስ ባ ኬንያ ኦሮሞ ኬንያታት ኣለዉ ኦሮሞታት ኣለዉ ምስ ሶማልያ ድማ ኸምኡ ምስ ደቂ ሱዳን ምስ ደቂ ጋምቤላ ድማ ኸምኡ እዚ እዩ እቲ ታሪክ ዝበሃል ካልእ ኣኾነ ኪድበል ሃረ በዘር ድማ በኋላ ፋርሶማ የናያለን በዚ ውስጥ በዘር የሚል ነገር የለን ብፍፁም ውሸት ብዘርኢ ዝብል የለን ሓሳዊ ብዘርኢ ዝብል ሕጊ የለን ጠቕላላ ኣብቲ ዩናይትድ ኔሽንስ ከምኡ ተዝኸውን ሞ ዓለም ኩሉ ተፈናጨለ ብዘርኢ ሓደ ዘርኢ ጥራሕ ሃገር ኮይኑ ይፈልጥን እዩ ኣይፈልጥን እዩ ኣብ ኣፍሪካ እዩ ዝብለኩም ዘሎ ኣየ ናይ ሃገር እዩ ሓደ ዓይነት ህዝቢ ጥራሕ እዩ ዝነብር ናይ ምንታይ ዘርኢ እዩ ሓሳዊ ሓሳዊ ብዘርኢ ተኾነ እውን ምሳና ጥራሕ ኣይተዛረቕ ዘርኢ የክለን ምሳና ንምንታይ ደኣ ሞ ከይድካ ንኬንያ እውን ዘይትብሎ ኣለው ደውእስ ኦሮሞ ንምንታይ ደኣ ሞ ሕጂ ድማ ኣፍኮርስ ንሶማልያ እውን ይብሎም ኣሎ ማለት እዩ ፀኒሑ ድማ ንሱዳን ክብሎም ማለት ዲ ዘርኢ ኣለና ኢሉ ምስ ሱዳን ዘዛንሞ ምስ ኣብ ቀረባ ኣብ ዝኾነ ቦርደር ሰብ ስለ ዘሎ ጥራሕ ይካል ነገር የለና ሓሳዊ ብዘርኢ ዝብል የለን ኢትዮጵያ ሌጂቲሜት ጥያቄ አላት የሚል ስምምነት ነበር የማጋ የምን ስምምነት ማን የተስማማው ከማን ጋ ዘይተምፅኦ ግዚ ዘይተርእየና ምስ መን ተሰማማዕኩሞ በይንኹም ዝገበርኩም ዶ ዋላስ ምስ ካልኦት ምስቶም ወነንቲ ናይ ትባሃል ነበር ይሄን ስምምነት መፈተሽ ያስፈልጋል ብላስት ያደርጋል ብትፈልግም ባትፈልግም ወደሆነ ይፈነዳል ህዝቡ እንዳይፈነዳ እንዳይበተን መነጋገርና መልክ ማበጀት ያስፈልጋል በምንም ዓይነት ይፈንዳ ሁኬርስ ንኢትዮጵያንስ ብሕልፊ ናይ ቀደም መጀመርያ ፀላእትና እዚኦም ካብ ዝኾነ ናይ እዚኦም ፖለቲካል ሲስተም ሲ ቀንዲ ፀላእ ኢና ንዓና ንኤርትራውን ስለዚ ንስኻ ሲ ብሰላም ኮይንካ ክትሰርሕ ኣይደልን ኣለ ክትወስዶ ከምቲ ሃይለ ስላሴ ዝጎበጠና ብድሕሪኡ ብክንደይ ደም ዘምፃእናዮ ፅባሕ ንጎ ትወስዶሱ ለምን ኣንድ ነገር ማቆየት ነው ሰውን ሽባ የሚያደርገው እንጂ ላጥረ ግዜ መሸከም ችግር ኣለ ተመልከቱ የን ነገር ው እንዴት ነው የምንቀርበው ነው 120 ሚሊዮን ስለሆንኩ ጉልበት ስላለኝ መከላከያ ስላለኝ አየር ስላለኝ ሰው ደብድቤ ገድዬ ነው ወይ የምቀርበው ያላችሁ እንደሆነ እንደዛ ማድረግ የለብንም ሳዊ ሙሽ ትብል ኣለካ ጠቕላል ሕጂ ትብሎ ዘለካ ዝተፍርሶ ኣብ ሓደ ሌክቸር ዝተፍርሶ ክፍንዲ እዩ እንዳበልካ እንዳፈራርሕካ ናተይ እዩ እንዳበልካስ ናትካ ንድሕር ኮይኑ ደኣሞ ዘይተርፍ ጦርነት እዩ ደቂና ከምፅወዮም እንዳበልካስ ብሰላም ድማ ትብል ኣለካ ብጣዕሚ ዝገርም ኮ ከምኡዲ ብሻሻ ኣብ ብሻሻ ከምኡዲ ዝግበር ንዓና ይሰማ ማዓና ንዝማ ማድረግ የለበት በግድያ ብጦርነት መሆን የለበት በግድያ እና በጦርነት ደሞ እንዳይሆን ፋክትን ዲናይ ማድረግ ሲል ማድረግ ደሞ ትክክል ኣለ እንታይ ደኣኻ ሞ ትደሊ ብሰላም ጥራሕ እዩ ትብል ኣለካ ብሰላም እዩ ጥራሕ ኢልካ ድማ ሱቃ የብልን እየ ትብል ኣለካ እቱም ሰባት እንታይ ደኣ ካ ትደሊ ሓዲኡ ክትመርፅ ኣለካ ወይ ሰላም ወይ ባእሲ ክትመርፅ ኣለካ ኣብ መንጎ ተጠልጢልካ ከምዚ ናይ ወያነ ዓይነት ሓደ ካራክተር ኮ ኣብ መንጎኦም ዘሎ ልክ ሓል ግርም ኮዮም ዘሎ ነጋገር ፍላጎት የለኝም ስለ ማለቱ ተሰምቷል የኢትዮጵያ መንግስት በበኩሉ በምስራቅ አፍሪካ እንዲሁም በቀይ ባህር አካባቢም ተጨማሪ የመጠቀሚያ ወደቦችን ለማግኘት ጥረት እያደረገ እንደሆነ ገልጿል። የጠቅላይ ሚኒስትር ዶክተር አብይ አህመድ አስተዳደር የኬንያ፣ የኤርትራ፣ የሶማሊያ እና እንዲሁም የጅቡቲ ማድረግ የሚያደርገውን ጥረት አጠናክሮ ይቀጥላል ሲሉ ከአራት ኪሎ የተገኙ የመረጃ ምንጮች አረጋግጠው ጉዳይን በተመለከተ ከኢትዮጵያ መንግስት
مبارتاي زبلك زولا دكيري عبير سرا بنقستي رايداني درحجي نعسب زبان زربا كمزيل دخيبو تطواب بيرو كمزولو ناي منقستي عبيد ما ጻርን ገብራለ ና ክንክጽል ዘረባ ይብላል ደሞ ከምዚ ዘሎ ተወረ ሐራይ እስጋር በጠረም በዛ ዙሪያ ተቀምጦ የመነጋገር ፍላጎት እንደሌለው በተደጋጋሚ ግዚያት መላይ ሰጥቷል ሲሉ ያስመራ የመረጃ ምንጮች ወርሶ የሚግዚያ ኮፍክት ብሶልካ አንተ ዕቁብዲ ግዜለ የብና ነህና ኤርትራ ወሶልና ኮፍክት ተደለጋ ተጠቀመሉ ተደለጋ ግደፉ እንዴ ተማላለስካ ሐደ ነገር ومودما تنقلات دا سراحك كندا عينيت كندا كتفرار عند فتك من قست زقلبت ارتراو المسوم دا تسما معك مسبع البرجينا حمد نداو على كمسبع الكيروس سدقلا كوفي لك علله يلا توديكو كندا زيك نعلله كما يجي ሚሰጥና በየትኛውም የድርድር ሁኔታ ይህንን ለማድረግ የሚያስችል ንግግር ውስጥ የመሳተፍ ፍላጎት እንደሌላቸው ሲገልጹም ቆይ ምክር ቤት አባላቶቻቸው ባደረጉት ንግግር ከቀይ ባህር አካባቢ የሚነሱ ማናቸውም ችግሮች በቀጥታም ይሁን በተዘዋዋሪ ከኢትዮጵያ ጋር የሚገናኙ በመሆናቸው በዚሁ ቀጠና የባህር በር ባለቤት ልንሆን ይገባናል፣ ይህ ደግሞ በተለያዩ መንገዶች እውን ሊሆን ይገባል የሚል ንግግር ማድረጋቸውና የተወካዮች ምክር ቤት አባላቶችም ለዚሁ ድጋፍ እንዲያደርጉላቸው መጠየቃቸው የሚታወስ ነው። ጠቅላላ ለቲ አብኦም ዘሎ ፓርላማ ሲ ድጋፍ ግበር ለ ይግባእና ይባህሪሉ ክሰ ንዕቀቱ ከመይ ከም ዝገመተና ታሪክ ከም ዘይፈልጥ ፍሉ እዩ ነቢ ኩሉ ዝገበረ ሰብኣይ ደገረ ሕራይ በዛ ዓይነት መገዲ መሰል ኣለዎ ዶ ናብ ኤርትራ ባህርና ክጥቀመሉ እዩ ትነገር ሞ ንስማዕ እዩ። ምንም እንኳ የኢትዮጵያ መንግስት አሁንም የአሰብ ወደብን ለመጠቀም ከኤርትራ መንግስት ጋር የማደርገውን ንግግር አጠናክሬ እቀጥላለሁ ቢልም የኤርትራ መንግስት ግን ለዚሁ የኢትዮጵያ መንግስት ጥያቄ በጎ ምላሽ እየሰጠ እንዳልሆነ ነው ምንጮች ገለጹት። ፕሬዚዳንት ኢሳያስ አፈወርቂ በተለይም በሁለቱ ሀገራት መካከል ሰላም ከወረደና ጠቅላይ ሚኒስትር ዶክተር አብይ አህመድ ወደ አሰብ ተጉዘው ስፍራውን ከቃኙ በኋላ ማናቸውንም የኤርትራ ወደቦች ኢትዮጵያ መጠቀም ትችላለች የሚል ንግግር አድርገው እንደነበርም የሚታወስ ነው። እነትን ጉዳይ የሚመለከት በመሆኑ ይህ ደግሞ የኤርትራ ሉዓላዊነት የሚነካ በመሆኑ ልንቀበለው አንችልም የሚል ምላሽ ከኤርትራ መንግስት በኩል በተደጋጋሚ ጊዜያት ሲሰጥ ቆይቷል። ክንደ ጊዜ ክንነግሮም አሰብ መጽሔት ክትቀበሉ ትኽእል ራይደሪ ታኻት ደሊ ዘለካ ቢዝነስ ይኻት ደሊ ድላይካ ተዛረብ ዛባ ካልእ እንታይ ትደል ኣለካ ኖኖ ንዓይ ክገብረ ኢንቨስት ክገብር ናትካ ኤሌክትሪሲቲ ባዕሉ ፈልጥ ማ ኣብ ቨሪ ሶሪ ቱ ሰይ ዚስ ባሕሪ ክወስድ ኤሌክትሪሲቲ ክወኩም እየ ስለምንታይ ኤሌክትሪሲቲ ኻሂብካ ዘይትሽምት ባሕሪ ኣክሰስ anyway comes in here mo bizay hig kitkam sil kosis sil zedele atio legal yemet yechemere kemetaw yezb kutru agar yemistakakkel yewdeb tiyaqen lememeles mengistwa yisaral yemil millashin weyim negegrochin betelemelketem keitopya mengist gar betrembeza zuriya mihun bemannacho muneta yemenegager weyim bezu zuriya yemedrader fillagot inderellew ነገር ግን በኢትዮጵያና በኤርትራ መካከል ያለው ዲፕሎማሲያዊ ግንኙነት ተጠናክሮ እንዲቀጥል ፍላጎቱ ስለመሆኑ ምላሹን አስረግጦ ባረገረ እዚ ትነገር ይሁን ዲፕሎማሲ ሀቀጥል በሳለ ቢዝነስ ስለዘይደለካ ግን የለን ቢዝነስ ኦፈርስ ገበርና ከአቢኻ ተጠቀመሉ አቢኻ ከምዚ በዓል ወያነ ስለዚ አልጊስካ ለኸ ቢዝነስ ባህል የለን ታእሽሙ ግን ከድሌና ኢሎም ሎ ትረዲኩም ሎ እንታይ ክድልየና ኢሎ ሞዘሎ ትሪለሽች ክሳብ ዝሓለካ እዩ ክሳብ ዘኽበርካ ና ግዜ ረዶ እሱ ክኸውን እዩ ተዘለ ግን ኣኸውን ባረቀረ ኣብዚ ዘሎ ትሕጊ ዩናይትድ ኔሽንስ ሕጊ ክንበርኩም እ ምተፍሪስዎኹም ዘሎ ራይት ኦፍ ኣክሰስ ኦፍ ላንድላክድ ስቴትስ ቱ ዘ ሲ ፍሪደም ኦፍ ትራንስት ይበሃል ኣብ ክልቴና እሳቶም ላንድላክድ ይበሃሉ ወደብ ዘይብሎ ብሃገር ይበሃሉ ላንድላክድ ተማለት ባህሪ እዚ ኣክሰስ ዘይብሎ ንሕና ድማ ትራንስት ስቴትስ ዝበሃል ትራንስቲንግ ብከዚ ኣለና ባህሪ ብኣና ገይሮም ክሓርፉ እዩ እምበር ኣብ ኢንተርናሽናል ሎ ዝተሰርሐ ኣራይዶ ብምንታይ እዮም ክሓልፉ
كابتزدل وبوتا كبال اثر كمساوا بدلاهم غيرهم كوسلو خل بمنتهى ببابور حديد بمكاي باوروبلان دحر عامل لهم هرهر عمون بنا زراخد ريفرس تزهلون يرد ما ريفر ما لتايزي ما يزفسلو تزنبرن يرد ما بو غيرهم دم ما اتو كوبوتاتي تحت بدلاهم غيرهم كمالاش خل مسلهم دي ومسلو تحققن كمزيز رايدو ارتيكل هذا 124 landlocked states and transit states may by agreement between them include as means of transport pipelines and gas lines and means of transport other than those including in paragraph 1 block malo badakere etalasum ma'nat hallo wala qwa bta'shumun ከገብሩ ሁሉ ማለት ምሳሌ አብይጵያ በዚና ተወጪው በአናገሮም ኮጽ ሁሉ ማለት ሱዱን ላይ አክሰስ የለው ሳውዝ ሱዳን ምሳሌ በሱዳን ገሮም ምሰደውት እናታቱን ሁሉ ይወታል ለዑድማ ትራንሲቲንግ ያ ሱዳን ማለት እዚውም ላንድላክ ስለዝሆን እሱን ካሊ ስምምነት አለው ንዑን የታቀልልዩ ግን ተሰማም ኢካት ገብሩ ይኸብለኩም አለ ሕጅባር او ارتكل 125 كان بركم ايه انقص حد رايت اوف اكسس تو اند فروم ذا سي اند فريडम اوف ترانزيت بركم حد لاند لوكت ستيتس شال هاف ذا رايت اوف اكسس تو ذا سي فروم ذا سي فور ذا بيربس اوف اكسرسايزينج ذا رايتس بروفايدد فور ان ذس كونفنشن انكلودينج ذوز ريليتينج تو ذا فريडम اوف ذا هاي سيز غلمله غلمله تو ذس اند shall enjoy the freedom to transit through the territory of transit states by all means of transport. That is broken down on bar. Nizabliyom nagar. Zalliyom nagar. Bata transiting state baal. Bata tasagagr. Antada Sudan kwayna, antada Eritrea kwayna, antada Djibouti kwayna, antada Somalia kwayna, antada Kenya. Bina Ethiopia case baalati. Among whom the gibbert. هرايدني دلاي كنت حلالفو مسلالو كل نغر مسلالو تسما ميوم يمكن بمسم ما عملوكم مالو حجي كان ايد ما تابلوكم مالو 225 ارتكل 125 نمبر 2 the terms and modalities for exercising freedom of transit shall be agreed between the landlocked states and transit states concerned through bilateral sub-regional and regional agreements بهيك نعتاتن بزقدسن نتريجين تقلالا هرايدون نتزوبا بزقدس كل نقا تسامامين بأغرمت بمسهم مع قبر أولوكم حجي تسالسايا كنباركم مبار transit states يبلو كمانا كم إريتريا in the exercise of their full sovereignty over the territory اتناتاتهم لأولاو النت أمحلاو shall have the right take all measures necessary to ensure that the rights and facilities provided for in this part for landlocked states shall in no way infringe their legitimacies. And bad the gere kisab etinata to hagar innet zeyte tahsek zey nu'u nukha hulug zikudalay wasgun tukostu khuli umibrakum tisalisa imit tamalati zi afriso ta hagar إريتريا كم هذا هاجر أي قطرة من إثيوبيا كم وجهوا سلسلة غرامة نزين سلستين أبلاشون تهانتي تا السناتو مسد من إثيوبيا مسد بناتنا بحرتات كيراك تأتو رايلو يني إريتريا مجمرة ناتو مسلات السنوخ خبرجن اتصال ساي أميت إثنان حمشن ذل أرتكر كخبروني روان تا إيشو زبل إريتريا هاجر كم تسمامي وبأغرمت كسرح كمزر لو ما أفتخال آية غيسو الله سلزي بحقي بإنترناشنال حقي عن كثات ميتن إسران أربعة ميتن إسران حموشتة تخالقوت كما قيرون كم سرحوا يغطيني السوقين مثل سمام وبازي تراحي بإذي مجمل آخر حق سلز تحاسي يرترا منكسي هاقروا سلز تدفرة ناتيو
ስለዚበለ እቲ ሁሉ ጻዕሪ ዝገበሮ ስለዚ ሰራቻው ይወርድ ስለዚ በሕጊ መገዲ ደረጃ ምስ ዓሰብ ዘረባ ከምዘለ ተወዲሞ በዚ ውድኦ ሰላም በልዎን ኩሉ ላዕሊ ግበሮ ኣካፍልዎ ዓሻታት ኣይትኩሉ ሰልኩም ኣይትረናዕኹም ጥራሕ ኣይኮነን እዚ ንኩልኹም እቶም ብዙሓት ሰባት ኣብ ብዙሕ ዓይነት ዋጭዋጭ ስለ ዘለዎ ኣክብዎም ኢንፎርሜሽን ስ ፓወም ወጊ ደሊቨርን ኤክስፒሪንስ ስለዚ ሸር ግበሩ ኩልኹም ድሃንክንበሉ ዓሰብ ዝበሃል ዘረባ የለን ኢትዮጵያን ክሳብ ስብ ሕጊ ክሳብ ዘኹ ንዓና ጠቕመና ዶ ነይሩ እየ ተጠቃቐምና ክጎልኡና ጥራሕ ስለ ዝደልዩ ግን የለን ብጠቕባና ዳሕራይ ስልኪ ደው ኢሉ ዓሰብ ከድልየኒ ክብል ከሎ ብምንታይ ዓይነት ክንደይ ኢኻ ክትከፍል መጀመርያ ነዚአን ከኽብረን ከም ዘለዎን የተሓሳስበኩም ደቂረ ቻው በሉ ድሓልዋሉ ክንመፅ ኢና ኤርትራ ሕጂ ድማ ምስ ሱዳን ኣምባሲ ኣባሪራ ዝተባሃለ ሓሶት ምዃኑ ተነጊሩና እምበሺ ብጣዕሚ ፅቡቅ እዮም ዘለዉ ኣብ ሱዳን ኣብ ፖርት ሱዳን ራድዮ ንናይ ኢጅፕት መንግስቲ ንኤርትራን መንግስቲ ኤርትራ ንሙስቢኒ ናይ ኡጋንዳን ዓዲምዎም ከም ዘሎ ድማ ሰሚዕና ኣለና ባሕሪ ሓይልታትና ድማ ውሕልዎ ከም ዘለዉ እቲ ባሕርታት ናይ ናይ ሱዳን ንሪኦ ኣለና ናይ ኔቪ ናይ ኣብ ኣበይ ከም ዘሎ ይፈለጥ እ ኣብ ብሾፍቶ ሓምስተ ደልዩ ስለዚ እሱታት ድማ ፅቡቅ ዲፕሎማሲ እዚታ ጥራሕ ኣኮነን ኣብ በለዛ እቲ ኤሌክትሪሲቲ ተዳላዲሉ ኣትዩ ተሰሪሑሉ ኣብ በለዛ ስለዚ ኣብ ደቂ ኣምሓረን ኣብ በለዛ ተተኺሉሉ ኤሌክትሪሲቲታት እዚ ሓዲሽ ረእኹሞ ምሽናት ስለዚ ንቅድሚ ጥራሕ ደቂ ኤረ ችል ኤን ሪላክስ ንላዕሊ ግበሩ